ብቕንጅና እኮ እዘን ብድሕረይ ዝተፈጥራስ ክተርፋ እኮ እዩ ነይርወን። ኣቤት። ሓንኳል፣ ከመይ ደኣ ትብለለይ? ካብ ሓንኮልኮል ትብሊ ዕድልኪ ዘይትራገሚ። ከተቕንኣኒ እኮ እያ። ከተቕንኣንስ ከተዋናውነኒ ደልያ። ከምዚ፣ ከምዚ፣ ከምዚ እናበለት ከይድ ጸኒሓ። እዋይ፣ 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 ንዓይ ዝሃባ ቁንጅና እኮ። ንዓይ ዝሃባ ቁንጅና እኮ። ሓወይ፣ ሓወይ፣ ተመርዓወኒ እባ። ሓወይ፣ ተመርዓወኒ። ኣቦይ፣ ኣቦይ፣ ተመርዓወኒ እባ። ኣቦይ፣ በጃኻ። ወይ ኣቦይ፣ ባዕለይ በጃኹም። ወይ ኣታ ኣቦይ፣ በጃኻ። ኣቦይ። ሓወይ፣ ሓወይ፣ ተመርዓወኒ እባ። ተመርዓወኒ። ሓወይ፣ ተመርዓወኒ። ወጀብ! ኣነ ኸማን ንዓኻ ቦዘኔ ከልቢ ከተማ። እንታይ እያ ኮይና? እንታይ እዩ ጸገማ እዛ ጓል? መርዓ እያ ትደሊ። ክትምርዖ ስለ ዘይትኽእል፣ ዝሓለፈ ንዝኾነ መንገዲ እያ ትምርዓወኒ ትብል። ኤጌን ኣብቲ ናታ ዓለምሲ ብጀካኣ ጽቡቕ ሰብ የለን። ኣነ ከምኡ ገይረ እየ ሓሲበያ። ብኸምኡ እያ ከም ዝተመርዓወት ክመስላ ኢላ እያ ዙርያ ሰሪቓ ማለት እዩ። ኤኒወይ፣ ኣብቲ ኣክቲን ዋላ እቲ ኤክስፕሬሽንኪ፣ ዋላ እቲ ቃውማ፣ እቲ ጨጉርኺ፣ እቲ ገጽኪ፣ ስንኺ ከምኣ ድያ ዋላ ለኺኽያ ኢኺ ምሽ? ዋ፣ ኣዝዩ ጽቡቕ ብጣዕሚ፣ እቲ ሜክኣፕን ገለን። ሕጂ ኣብቲ ናይ መጀመርያ ድምጺ ትሕት ኢሉ፣ ምናልባት ብናትና ዓቐን በዚ ዋሕዲ ወይ በዚ ጽበት ክትኮኒ ትኽእሊ፣ ድምጺ ካብ ዓቐን ንላዕሊ ሓፍ ክብል ኣለዎ ካብቲ ክትብልዮ ዝጸናሕኪ፣ ብፍላይ ኣብቲ መጀመርያ። እንተዘይኮይኑ፣ ኣብቲ ካልእ ኣወሳስኣ ኣዝዩ እዩ ጽቡቕ። ሱዚ፣ ደሓን ኣብ ዛንታ ምፍጣር ኢኺ ክስታይ ጌርኪ። ዲያሎግ ኣውሒድክየን እምበር፣ ምኽንያቱ፣ እታ ክትኣቱ ከለኺ ግዜ ዝበላዕክያ ናይ ምቕያር፣ ብድሕሪኡ እተን ዝተዛረብክየን ዲያሎግ እየን ውሑዳት። ከምዛ ጀማል ዝበላ እታ ድምጺ ትሒታ ነይራ። ካልእ ግን፣ እቲ ንሕና ንጽበዮ ኤክስፕሬሽን፣ ዝተፈላለየ ኤክስፕሬሽን ኣርኢኽና። ስሒቕኪ፣ በኺኺ፣ ባህግኺ ርኢኽና፣ ሓጎስ፣ ብዙሕ ኤክስፕሬሽን፣ ዕዉት፣ ናይ ብሓቂ ንፍዕቲ። እተን ርእይቶታት ሰኔን ጥራይ በቃ ድምጽኺ ጥራይ ሳይ ግበሪ። እሱ ኸማን ድምጽኺ ሓይሊ ከም ዘለዎ ይፍለጥ እዩ። ልዕሊ ኩሉ ግን ክትድነቒ ዝግባኣኪ ተዳሊኺ መጺኺ። ምሉእ ብምሉእ ተዳሊኺ መጺኺ፣ ናትኪ ሴቲንግ ፈጢርኪ፣ ኣብ ካልኦት ዘይረኣናዮ ማለት እዩ። ንባዕሉ እቲ ክዳውንቲ ድዩ ዋላ እቲ ዝፈጠርክዮ ሴቲንግ ሒዝካዮ ምምጻእ እውን ክሳብ ክንደየናይ ክብሪ ናይቲ መድረኽ ወይ ከዓ ክብሪ ናይቲ ውድድር ከም ዘለኪ ዘርኢ፣ ናትኪ ኣብነት ከዓ እቶም ካልኦት ተወዳደርቲ ተገዲሶም ናትኪ ኣርኣያ ክስዕቡ እላቦ። ስለ ተዳለኺ ተዓዊትኪ። ኩሉ ኤክስፕሬሽን ናትኪ ርኢናዮ፣ እቲ ኣወሳስኣ ብጣዕሚ ንፍዕቲ። ቀጽልዮ። ኣደኺመ ውዒልኪ። ኣይብልኒ እኮ፣ ኣይብልኒ። ስምዕኒ እንዶ። ኣቲ በጃኺ ስምዕኒ እዚኣ ሎማዓንቲ። ኣቲ እዛ ምልማን እንዶ ግደፍያ በጃኺ። ኣነ ይልምን ኣለኹ ምሽ? እዚኣ ምልማን ግደፍያ። ኖ፣ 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 ኖ። ከምቲ ናትኪ ምልማን ዘይኮነስ ኣነ፣ እስኺ ነዚኦም ጅብኦም ይምልአሎም እዩ ክትብሊ። ኣነ ግን ነታ ባጎኒ ሰለስተ ናይ ሓሙሽተ ጎማ ይጽንሓ እያ ይብል። ሽዑ እታ ናይ ሓሙሽተ ሓንቲ ናይ ሓሙሽተ ቡን ትገዚኣ፣ 5 ቅርሺ እያ ትሽየጥ። እታ ሓንቲ ሽኮር ናይ ሓሙሽተ ትገዚኣ፣ ክልተ ባኒ ተገዚኣ፣ ምሳሕና ረኺብና። ኣደ ሕምምቲ! ኣደ! ምልማን እብይ ተቢልኪያ እስኺ ኸዓ፣ እዚኣ ናይ ጎረቤትኪ። እታ ዒላ ማይ ትኸፍትል። እቱ ብኻራ ሙት። ሒሽኪ። ዋ። ሕሙም ወዲ ደይብልኪ ትኾኒ። ሒሽኪ። ኣደ ሕምምቲ። ናኦድ፣ ኦልሬዲ እወ፣ ደሓን። እቲ ሙሉእ ገጽካ ክሽፈን ኣይነበሮን። ኣትሊስት እቲ ኤክስፕሬሽንካ ከይንሪኦ ሲ ዓጺና። ሙሉእ እቲ ዝገበርካዮ ጨጉሪ ገለ ብቕድሚት ነቲ ገጽካ ሙሉእ ሸፊንዎ። ኣብቲ ክስታይ ከይንገብር። ካልእ እተን መድረኽ ኣብ ሓንቲ ኢኻ ወዲእኻያ። እታ ክስታይ ሲ ኣይተንቀሳቐስካን። እዛ መወዳእታ ኢኻ ንኽትዓጹ ነጢርካ እምበር፣ እታ ዝተጠቀምካላ መድረኽ ሲ ኩሉ ናትካ ከሎ እዚ መድረኽ፣ ንስኻ ግን ኣብ ሓንቲ ክስታይ እያ። ደሓር እንታይ እዩ እቲ ማለተይ፣ ጽሉል እንድዩ። ጽሉል ጥራይ ምዃን ጥራይ ድያ እታ ትሕዝቶ ዋላ መልእኽታስ እንታይ እዩ? ኣበሃላይ ብምንታይ ተጸሊሉ? እንታይ ክንፈልጥ እዩ። ሕጂ ኣብቲ ድምጺ ኦልሬዲ ደሓን ይስማዕ እዩ። ይስማዕ እዩ። ቁሩብ ኣብ ቶን ናይ ምቅያር ክህሉ ነይርዎ። ብሓንቲ ቶን ኢኻ ከይድካ። ቁሩብ እታ ናይ ኣብ ሰሓቕ ገለ እቲኻላ እምበር፣ ብዝኾነ ግን ደሓን። ሓንቲ እታ ክዛረባ ዘለኻ ትዛረብ። እንታይ ኢኻ ክትብል ደሊኻ? እቲ መልእኽቲ ስኒ ሕሙም ኮሎስ ናይ ኣዲኡ ሕማም ዝስምዖ ከምዚ ምሽ ንሳ ትልምንሲ ሰብ ክጸርፋ ገለ ሕሙም ኮሎስ ሰብ ክጸርፋ ስለ ዝሰምዕዎ ግን ነታ ምልማን ንክትገድፋ ስኒ ዝገብሮ ተግባራት ማለት እዩ። ንዓስ ንምልማን ክትገድፎ። ደሓን እንታይ ክትበላ? ኣምላኽ ዝሃባ። እዚ እስኻ ዝሓሰብካዮ እዩ። ኣይረኣናዮን ግን መን ክጸርፍዋ ኣይረኣናን። እዚኣ ጽቡቕቲ እዛ፣ እ? ኣብ ገዛ ኣትያ? ኣነ እየ ኣብ ገዛ ኣትየ። ኣብ ገዛ ኣትየ ትዛረባ ዘለኹ ንዓ። እሞ ኣብ ገዛ ትጽንሓካ ሲ፣ ትብሎ ዘለኻስ ብኸመይ ትፈልጦ ሕጂ? ሰባት ከም ዝጸርፍዋ። እዛ ዝበልካና ሲ ኣይረኣኸናን። ዝሓሰብካዮ ክትትግብሮ እዩ ዘለካ። ሕጂ ከምኡ እንድሕር ኮይኑ ዋላ ኣብ መገዲ ክትገብራ ክትረኽባ ትኽእል፣ ዋላ እውን ደገ እናተቋየቕካ ክትመጽእ ትኽእል፣ ምስቶም ቆልዑት ነደይ ገለ እናበልካ ክትመጽእ ትኽእል። ሕጂ ንዓ ኣየዋሳእካያን። ካልእ እቲ ዝዓበየ ናትካ ጉድለት ዋላ ሓንቲ ኣብ ርእሲ ተሸፊንካ፣ ቆቢዕ ሳይ ጌርካ ሸፊንካዮ። ፕላስ ከኣ ምስ ኦድየንስ ኣይኮንካ ትዛረብ ነርካ፣ ኩሉ ምስኣ ኮይኑ። ኩሉ ምስኣ ኮይኑ። ሕጂ ሰብ ይጭነቕ እዩ። ምኽንያቱ ገጹ እንተዘይርእይዎ ኦድየንስ ብዛዕባ ትዛረቦ ዘሎ ዘረባ መልእኽቲ ይኮነ ዘስተውዕል። እስከ ከመይ እዩ? ከመይ፣ እንታይ ይመስል? መን እዩ? እዩ ዝብል። ስለምንታይ ተሸፋፊኑ? ደሓር ንኹልና ተወዳደርቲ ኸኣ ናይ ጽሉላት በዚሑ ኣሎ መስለኒ። ሕጅስ ናይ ጽሉላት ጸገም ኣለና ድዩ? ሽግራት ኣሎ ድዩ? ኩሉ ግዜ ስነ ጥበብሲ ነቲ ዘሎ ሲትዌሽን ንዕኡ ምሳይ ዝገልጽ ክኸውን ኣለዎ። በዚሑ ምናልባት በቲ ክዳን ጌርካ ነቶም ዳያኑ ንምስሓብ ገለ እንድሕር ኮይኑ ብዙሕ ነገራት ክግበር ይኽእል እዩ። ሕጂ ካብዚ ንውጻእ በዚሑ ኣሎ እቲ ሳይ። እምበር እቲ ድምፅኻ ንፁር፣ ዋላ እቲ ኮስቲምካ፣ እተን ሳይ፣ እተን ክማልኣ ዝግባእ ነገራት ብዙሕ ብልጫታት ኣለካ። እዚ ብልጫታት ግን ኣብ ካልእ ስቶሪ ወይ ኣብ ካልእ ዛንታ ተዝውዕል ነይሩ ዝበለፀ ምኾነ። ሕጂ ካብዛ ዝበልካያ እየ ክብገስ፣ ካብዛ ድሒርካ ዝገለጽካያ እምበር፣ ኣነ እንታይ እየ ተረዲእኒ ነይሩ፣ ሓደ ናይ ኣእምሮ ጸገም ዘለዎ ሰብ ምስ ሓንቲ ኣብ ሓደ ቦታ ሻርዕ ትልምን፣ ምስኣ ኣይትለምኒ፣ ገለ ከምዚ ዝፈትዋ ድዩ ወይ ገለ ዝፈልጣ እምበር ኣዴኻ ከማን ኣይመሰለንን። ሕጂ ኢኻ ተረዳእና ዘለኻ። ሕጂ እሱ እቲ ዝበልካና በቲ ተዋስኣዊ ኣገባብ ክርዳእና እዩ እቲ ቁኑዕ መንገዲ። ዳሕራይ ስነ ኣእምሮ ጸገም ስለ ዘለዎ ከምዚ መህደሚት ትመስል ስነ ኣእምሮ ጸገም ስለ ዘለዎስ ሓንቲ ዓይነት ከምዚ ዶ ገለ ጥራሕ ኣይኮነን። ይሓዝን እኳ እዩ፣ ይበኪ እኳ እዩ ስነ ኣእምሮ ጸገም ዘለዎ ሰብ። ኣብታ ኣደይ ክትልምኒ ኣይደልን እየ ዝብለላ ሰዓት እኮ ትኽክል ሰብ ተቐይሩ ኣሎ ማለት እዩ። እንድሕር ንኣእምሮ ጸገም ኣለዎ ትለምን ኣይትለምን ጉዳይ ኣይኮነን። ኣይትለምኒ ኣብ ዝብለላ ሰዓት ግን ገለ ተቐይሩ ኣሎ ማለት እዩ። ሻሎ ሕጂ ኣብታ ሰከንድ እቲኣ ደሕዝን ምስ ቁንቋን ገይሩ ክብላ፣ ዳሕራይ መሊሱ ቅይር ኢሉ ኸዓ ናብቲ እንተዝኸውን ዝያዳ መእመነ ነይሩ። ሕጂ ኩለን ሓደ ዓይነት ኮይነን ኣብ ከምኡ ዓይነት ክንቀርብ ከለና ናይ ስነ ኣእምሮ ጸገም ኣለዎ ክንብል ከለና ብኩሉ መንገዲ ክጥዒ ከሎ ናታ ኣለዎም ሰከንድታት ኣለዋ ድጥዒ ኢለን ኣለዉ ብዙሓት ንፈልጦም ኩላህና እንድሕር ዘኪርናዮም። ሕጂ ከምኡ እንተዝኾኑ እምበር ኣደይ ክትልመኒ ይደሊን እየ እንድሕር ብላ ኣሎ እኮ ጥዑይ ኣሎ ማለት እዩ። ኣብታ ሰዓት እቲኣ ናይ ጥዑይ ኣዘራርባ ክተዛርቦ ነይርካ። ሕጂ እሱታት ይጎድላ ብዙሕ። ካልኣይ ኢሎሞ እዮም እምበር ተሸፊንካ ዋላ ሓንቲ ክንርእየካ ኣይከኣልናን። እዚ ጨጉሪ ከምኡ ድዩ ጨጉርኻ ዋላ ነዚ ስራሕ ኢልካ ኢኻ ኣዳሊኻ? ጨጉርኻ ኣይኮነን። እሞ ንምንታይ ብፌስታል ሸፊንካ? ምሽ እሱ እኮ ሓደ ተኣሽሙ እዩ። ተረዲእካኒ? ክትሽፍኖ ኣይነበረካን። ከምዚ ከማን ኣትሊስት ምሓሸ ነይሩ። ጨጉርኻ ፌስታል ምስ ገበርካሉስ ኣይረኣናዮን እቲ ዝገበርካዮ ጨጉሪ። እሱ የድክም ካብታ ፌስታል። እሱ ዝጸዓርካሉ ምዃንናስ ምረኣናዮ። ካብቲ ቅድሚ ዝገበረትሉ ተረዲእካ ፌስታል? ኖ፣ ኖ፣ ኣይኮነን። ዝኾነ እቲ ድምፅኻ ይስማዕ እዩ። ምንቅስቓስ እውን ብዘይ ስክፍታ ትንቀሳቐስ ነርካ፣ ግን ብግቡእ ተኣልዩ ክኸውን ኣለዎ። ነቲ ተዓዛባይሲ ግቡእ መረዳእታ ክሕዝ ኣለዎ። በታ እታ ክትብላ ዝደለኻስ ክርዳእ ኣለዎ እቲ ሰብ። ብኸምኡ ንዳሎ ድሕሪ ሕጂ። ኦኬ። ኣቲ ስጋ ሕጂ እዚአን ዘይጠቕማ ኣቑሑት ኣለኺ? ሰዓት ክንደይ ገዲፈ ክሳብ ሕጂ ስጋ ሕጂ እዚኣ ኣለኺ? መዓት ወደይ። ኦኬ፣ ኪዲ፣ እዚ ሕጸብዮ እሞ ወዲኺ ጽንሒ። ድሕሪ ሰዓት ክምለስ እየ። እቶም ኣጋይሽ ድሕሪ 2 ሰዓት እዮም ክመጹ። ወዲኺ ጽንሕኒ። ክንደይ ግዜ ኣነ ክዛረብ? መዓት ወደይ። ወዲእኪ ዶ? ድሕሪ 2 ሰዓት እቶም ኣጋይሽ ክመጹ እዮም ኢልኩሞ። ጌና ብሕጂ ክትምለስ እያ እዩ መሲልኒ። ኩሉ ግዜ እቲ ትሕዝቶን እቲ ግዜን ሞኖሎግ ኮይኑ 2 ደቂቕ ኢልና። ሕጂ እታ መልእኽቲ እንታይ እያ? ሕጂ መጺኺ እንታይ ኢልክያ? ኣይወደአትን እንድያ ጸኒሓ፣ ገዲፈያ ከይደ። ኣነ ካብ ስራሕ እየ ዝመጽእ ዘሎ። ኣይወደአትን ጸኒሓ፣ ቀልጥፊ ወዲእኺ ጽንሕኒ እየ ዝብላ። ኣይወደአትን ጸኒሓ፣ ቀልጥፊ ወዲእኺ ጽንሕኒ፣ እቶም ኣጋይሽ ክመጹ እዮም ገለ እየ ዝብላ። እወ እሞ፣ ሕጂ መን እዮም ኣጋይሽ? እንታይ ኮይና ዘይወደአት? ሰራሕተኛ ድያ? ሓፍትኺ ድያ? ዋላ ማለተይ ሓደ ነገርሲ እተን ሒዝና ትሕዝቶ እንዲና ቅድም ሒዝና ንመጽእ፣ ዛንታ ኢና እኮ ሒዝና ንመጽእ። እታ ዛንታ ብኸመይ ጌርና ብሞኖሎግ ኣብተን 2 ደቂቕ ሓንቲ ዛንታ መልእኽትና ነመሓላልፍ እዩ። ሕጂ ምድንጓያሲ እንታይ እቲ መልእኽቲ ማለት እዩ? ምድንጓያሲ ደንጓይት ኮይና እንታይ እቲ ሰራሕተኛ ትገፍዕያ ዲኺ ዘለኺ? ወይ ሓፍትኺ ድያ? እወ እሞ ሕጂ እዚ ኩሉ ይረኣና። ቀልጥፊ ጥራይ ኣጋይሽ፣ በጋይሽኪ ተሻቒልኪ ዝመስል ኣነ ከምኡ እየ ዝብል ማለተይ፣ በጋይሽኪ ተሻቒልኪ ደኣ እምበር ናታ ወይ ግፍዒ ገለስ ኣይረኣናን። ሕጂ ወላ ሓንቲ እታ ዛንታሲ ውድእቲ ኣይኮነት። እንታይ እቲ እስከ ኣዘንትውልና እስከ፣ ክንደይ መዓልቲ ዳሊኽላ እዚኣ? 3 መዓልቲ። 3 መዓልቲ ጌርክን እዚኣ ክትሰርሒ? እንታይ እያ እታ መልእኽታ? ክትኣትዊ ከለኺ ከምዚ ትብሊ ነይርኪ? ክኣቱ ከለኹ ማዕጾ ከፊተ እንድየ ኣትየ። ሕጂ ከይወደአት ጸኒሓትኒ፣ ሰራሕተኛ ኢኻ ከምኡ ትብላ። ከይወደአት ጸኒሓትኒ፣ ትፍቲ ዝነበረ ርስሓት ገለ ክኣቱ ከለኹ እውን ጠሚተ፣ እዚ ኣፍ ደገ ረሲሑ ኣይለዓለቶን ጸኒሓ። ገዲፈኪ ከይደሲ ሰዓት ጌርኪ ስጋብ ሕጂ፣ እቶም ኣጋይሽ ከኣ ድሕሪ 2 ሰዓት እዮም ዝመጹ ገለ እየ ዝብላ። እሞ እንታይ እያ እታ መልእኽትኺ? እንታይ ኢኻ ተመሓላልፊ ደለኺ? ደመሓላልፋ ንሰራሕተኛሲ ከምዚ ማዕረ ክንደይ ከምዚ ኣትሪረ እዛረብ ኣለኹ ወይ ስለ ዝደንጉየሲ ክንደይ ግዜ እየ ክዛረበኪ፣ 10 ግዜ ትድንጉዪ ገለ። ሕጂ እታ ካራክተር ንስኺ ሓሲብክያ ዘለኺ ብሓንጎልክን እቲ ንሕና ዝረኣናዮን በበይኑ እዩ። ንስኺ ሓንቲ ጨካን ዋና ንሰራሕተኛኣ ተሳቕያ ወይ ትእዝዛ ተስርሓ ከምኡ ሓሲብኪ። ከምኡ ግን ኣይረኣናን ንሕና። ኖርማል ከም ንስኺ ሰራሕተኛ ከማን ትመስሊ። ክሳብ ሕጂ ከይወዳእኪ ኣጋይሽ መፂኦምኒ ከይደ። ሓደ እቲ ግዜ ይጠቀምኩሉን። ሕጂ ዝኾነ ይኹን ሓደ ሰብ ክዋሳእ ኢሉ ክመፅእ ከሎ ሓደ መልእኽቲ ንኦድየንስ ከመሓላልፍ እዩ ዝሓስብ። ጨካናት ኣስራሕቲ ንሰራሕተኛታት ደንግፃሎም። ንሰራሕተኛ ምግፋዕ ነውሪ እዩ። መልእኽቲ ተራ ኮይኑ መልእኽትኺ ክንሪኦ ኣለና እቲ ጭካነ ናትኪ። ንስኺ ግን እታ ሳይ ድርቢ ድርቢ ኣቢልክየን ተመሊስኪ። ስለዚ እንታይ ኮይኑ ይስማዓኒ ኣነ ናይ ነዊሕ ምድላዋት 3 መዓልቲ ኢልክኒ እምበር እዚኣስ ናይ 3 ደቂቕ ምድላዋት እያ። ስቕ ኢልካ ወላ ደው ኢልካ ከለኻ ትሓስባ ነገር ኮይና እያ ትስምዓኒ። ኣዝዩ እቲ መልእኽትስ ንጹር ኣይኮነን። ዋላ እቲ ኣወሳስኣ፣ ዋላ እቲ ናይ ገጽኪ፣ ዋላ እቲ ፋሻል ኤክስፕሬሽን ንብሎ የለን። ሕጂ ገለ ነገር ክተርፈካ ክእል እንዲ፣ ግን ዝበዝሐስ የለን። እቲ ንሕና ንደልዮ ከተማልኦ ዝግባኣኪ ነጥብታስ ኣይተማልአን። ጓል በረቐ ገብረ ህይወት ዲኺ? ሓቀይ? እዋ፣ ሕጂ ኣነስ ካብ ናይ ኣቦኽስ ገለ ትወስዲ ኢለ ኣብቲ ንፉዕ ተዋሳኣይ ኣቦኺ በረቐ። ከምኡ ተጸብየኪ ዓንተወይ ጓል በረቐ እያ ምስ በሉኒ ማለት እዩ። ሕጂ እንታይ እዩ ልዋም? ሓንቲ ጨካን ወይ ጭካን ኣይኮነን፣ ሓንቲ ብዘይ ኣገባብ ንሰራሕተኛኣ ትሕዝ። ሕጂ ከምታ ዝበልኩ ሰራሕተኛ ድያ ሓፍትኺ ዴኺ ሰይተቦኺ ምሽ ዓርፍ ኣይፈለጥናን። መጺኺ ስጋዕ ሕጂ ተወደአን ክትርኢ ኢኺ ደሞዝኪ ገለ ገለ ሓይሊ ተተርእና ገለ ተተርእና ገለ ኣትሊስት መጺኺ እዚኣስ እታ ዝዓበየት ጉድለት ናትኪ ሕጂ እንታይ ዘይምድላው እያ። ንውድድር ኢልካ ክትቀርብ ከለኻሲ ዋ፣ እንታይ ገይረ እየ ክዕወት ዝኽእል ክትብል ክትክእል ኣለካ። ኣይተዳለኽን። ጅሳ እታ ጸገምኪ ክትዋስእ ምኽኣልኪ ነርኪ በቲ ኣጀማምራኺ ዝረኣኽዎ ማለት እዩ። ተረዲኽኒ? ሕጂ ከፈትሸኪ ዝኽእል ነገር ግን ሒዝኪ ኣይቀረብክን። ዋላ ሓንቲ ስርዕቲ ዛንታ ክትህልወኪ ነይርዋ። ከምዚኣ ክንብለኪ ኣይበልናክን። መጺኺ ከይድኪ ንምንታይ ደ ወዲእኪ ዲኺ ኢለ ሓቲተኪ? ምኽንያቱ መወድእ ስለ ዘይሃብክኒ። ወዲእኪ ዲኺ ተጸቢና ኢና እኮ። ድሕሪ 2 ሰዓት ኣጋይሽ ክመጹ እዮም፣ ወዲእኪ የጽንሕኒ ሙሽ ኢልኪ ወጺኺ። ተመሊስክስ ኦሬዲ ድሕሪ ሰዓት ክምለስ እየ ኢልክያስ፣ ተመሊስክስ ኢልክስ ገለ ትቕጽሊ እዩ መሲልና ኣነ። ወዲእኪ ዲኺ ኢለክስ እወ ኢልክኒ። ሕጂ ወዲእኪ ዲኺ ዝብል ሕቶ እንድሕር መጺኡ ውድእቲ ስራሕ የላን ማለት እዩ። ድሕሪ ሕጂ ክትወዳደሪ ክትቀርቢ ከለኺ ነዊሕ ክትዳለውሉ ኣለኪ። ንሎሚ ብዚ ወዲእና ኣለና። ተዓዊተ! ተዓዊተ! ያስ ያኽ! ያስ ያኽ! ያስ! ኣይተዓወትኩ እንዴ? ፍርሐይ ረጊጸ ኣብ መድረኽ ብሚድያ ኣይተዓወትኩ እንዴ? ምናልባት ብሕጂ 100 ዝኣኽሉ ተወዳደርቲ ኣለዉኻ፣ ኣርባዕተ መድረኽ ተሪፍካ ኣሎ ትብሉኒ ትኾኑ። ግና ካብቲ ናትኩም ኣረዳድኣ፣ ናተይ ዓወት ፍልይ ዝበለ። ኣብዚ ናይ ሞኖሎግ ውድድር ክወዳደር ኢለ ብምሕሳበይ ዕዉት እየ ኣነ። ኣብ መዓልቲ ምዝገባ ስመይ ስለ ዝመዝገብኩ ዕዉት እየ ኣነ። ብንግኡ ተስየ መደበይ ስለ ዝሓንጸጽኩ ዕዉት እየ ኣነ። ቃላት ምስ ቃላት ሓረጋት ስለ ዝፈጠርኩ ዕዉት እየ ኣነ። ኣብዚ መድረኽ ብትብዓት ደይበ ድምፀይ ስለ ዘስማዕኩ ዕዉት እየ ኣነ። ዕዉት እየ ኣነ። ዕዉት እየ ኣነ። ዕዉት እየ ኣነ። ስለዚ ኣይተዓወትካን ኣይትበሉ። ምፍታነይ ንባዕሉ ዓወት እዩ። እወ፣ ሕጂ ሓጺራትኒ እታ ግዜ፣ ኣይተዳለኹን ገለ ዝበሃል ነገር ኣሎ እንዲ። ሕጂ በታ ክትዳለወላ ትኽእል ነገር ተዳሊኻ ጽቡቕ ኢኻ። ማለት እቲ ኤክስፕሬሽንካ ርኢኻና፣ ድምጽኻ ኣስሚዕካና፣ ምንቅስቓስካ ርኢኻና። ሕጂ ዋላ ስሩዕ ዛንታ ኣይሃሉ፣ እተን ናይ ምውሳእ ዓቕምስ ኣርኢኻና ኢኻ። ኣብቲ ዝጨደርካዮ ኣብቲ ናይ መጨረሻ ዕዉት እየ ኣነ፣ ዕዉት እየ ኣነ፣ እቲ ላዕሊ እቲ ድሕርኩኽ ድምፂ ብዙሕ ግዜ ተመራፂ ኣይኮነን። እታ ሓንቲ ዝበልካያ እኽልቲ እያ ኣብ ከምኡታት ማለት እዩ። ሕጂ ላዕሊ ብራኸ ወፂእና ብዘይግቡእ፣ ምኽንያቱ ኣውያት እንድሕር ኮይኑ፣ ኣቦኻ ሞይቱ፣ ኣዴኻ ሞይቱ ተኢሎምኻ፣ ዋላ እዝኒ ድሕርኩኽ ይኹን ዋላ ገለ ሰብ ይቕበሎ እዩ። ኣብ ከምዚ ዓይነት ሙድ ግን ናብ ጆክ፣ ናብ መስሓቕ፣ ናብ ገለ ስለ ዝኸደካ ብጣዕሚ ብጥንቃቐ ክቐርብ ዝግብኦ እዩ። ተሰሓቕ ኣይተድልን እያ ነይራ ኣነ ከምታ ዝረኣኹዋ። ምኽንያቱ ዕዉት እየ ነይረ፣ እቲ መልእኽትኻ ዕዉት እየ። እንድሕር ኣብዚ መድረኽ ደይበ ተመዝጊበ ንባዕሉ ዕዉት እዩ፣ ኣብ ርእሲ እቲ ዓወት። ስለዚ ኣነ ኣብ ርእሰይ ዓወት መዝጊበ እየ እንድሕር ትብል ኮንካ፣ እቲ ሰሓቕ ኣፍሪስዎ። ምኽንያቱ እንታይ ይመስል፣ ከምዚ ወይ ዝተሰዓርካ እሞኒ ዘይተዓወትካ፣ ኣብ ጽላለ ዘድሃበልካ ሽዑ ኣነ ዕዉት እየ እምበር ኢልካ እንዳሰሓቕካ ነቲ ሰብ ክተስምዖ ኢልካ ከምኡ ዓይነት መሲሉ። ሕጂ እቲ ዘይምድላው እተን ዝገበርካየን ኣብቲ ናይ ድምፂ፣ ድምፅኻ ጽቡቕ እዩ። ድምፅኻ ጽቡቕ እዩ። ግን እንታይ እዩ ሕጂ ኩሉ ግዜ ምድላው እዩ፣ ምድላው። እተን ዛንታ ንዓና እውን መርሓና እየን። እተን ዛንታ ሲ ከፈትሻና ስለ ዝኽእላ ቁሩብ። ኦኬ፣ ይካወር፣ እንታይ ይመስለካ? ተዋሳኣይ ምዃንካ ዘጠራጥር ነገር የለን። ምኽንያቱ እቶም መሰረታውያን ዝኾኑ ናይ ሓደ ተዋሳኣይ ድምፂ፣ እቲ ምንቅስቓስ፣ ኤክስፕሬሽን ገለ ንብሎም፣ ዋላ እቲ ጌስቸርስ፣ እቲ ቦዲ ላንጉዌጅ ንብሎም ርኢናዮም ኢና። ግን እዚ ክብለካ ከለኹ መሰረተ ዓቢ ጌጋ ተጋጊኻ። እንታይ ኢኻ ተጋጊኻ? እዛ ዝገበርካያ ዛህራ ኣብ ደገ ኢንተርቪው ተግብሮም ሰባት ነይሮም። ክኣትዉ ከለውስ ከመይ ትዳሊኻ ኣለኻ? ንስኻ ዲኻ ኣውራ? ኣውራ ዶ ትብል? ኣብኡ ዝዝረብ እምበር ኣብ መድረኽ ዝዝረብ ኣይኮነን። ዓለምካ እታ መድረኽ እያ። ምስ መን ትዛረብ ጸኒሕካ? ምሳና? ምስ ኦድየንስ? ንሕና እኮ የለናን። የለን፣ ኣብዚ ዋላ ሓደ ሰብ የለን። ብስእሊ ኣእምሮኻ ምሳና ሳይ ትገብር እምበር ዓለምካ ንሳ እያ። ናባና ተደኣ መጺኻ ጸዲፍካ ኣለኻ ማለት እዩ። ስለዚ ወይ ኣኼባ ክትመርሕ ዘለኻ እምበር እዚ ድራማ ኣይኮነን። ተረዲእካ ኣሎ? እቲ ዘሕዝን ከኣ ሰብ ዓቕሚ ዘይብሉ ክጋገ ከሎ ዓቕሙን እያ። ዓቕሚ ዘለዎ ግን ብሰንኪ ምድላው ዓቢ ጌጋ ክጋገ ከሎ ብጣዕሚ እዩ ሳይ ዝገብረካ። ስለዚ ንስኻስ ከምዚ ኣብ ዕትሮ ዝኣተወ ሽምዓ ኮይንካ፣ ብቕዓት ከለካ፣ ዓቕሚ ከለካ፣ ክትዋሳእ እንዳኸኣልካ ከለኻስ ከይትዳለኻ መጺኻ። ኣብዚኣ ሕስብ ሕስብ ኣቢልካስ፣ ዋ፣ እዚ መድረኽ እኮ ክቡር እኮ እዩ። ነዚ ንምድላው ጥራይ፣ ቅድሚ ምድላው ክንደይ ሓንጎል፣ ገንዘብ፣ ጉልበት ፈሲስዎ። ንኽብሪ እዚ መድረኽ ከማን ክትዳሎ እዩ ዝግባኣካ። ምሳና ኣኼባ ክትመርሕ ዘለኻ፣ ኣነ ከምዚ እየ፣ ከምዚ፣ ከምዚ። ኣብኡ ኣትየ ይዛረበኒ ሕጂ ኣብቲ ትዛረብካዮ። ጨዲርካ ገለገለ ክብል ኣይክእልን እየ። እዛ ዝበልካያ ግን ኣብ ደገ ምስ ዛህራ ኢኻ ትብላ። ኣነ ዋላ ሓንቲ ዋላ ይዳሎ፣ ዋላ ኣይሰዓር፣ እዚኣ ምምዝጋበይ ጥራይ፣ ከምኡ ምሕሳበይ ጥራይ፣ ኣነ ዕዉት እየ። ተወዲኣ በኣ። ኣብዚኣ ዘብል የብልካን። ኣብዚ ድራማ ኢኻ ሒዝካ ትመጽእ። ንሕና ገምጋም ድራማ እያ ንግምግም እምበር፣ ንርእይቶኻ ኣይኮናን ንግምግም። ተረዲእካ ኣሎ? ሕጅስ ክእለት ከለካስ ስለምንታይ ዘይትዳሎ? እዚኣ ርእይቶ እያ። Don't you let me catch you messing around that apple tree. Oh, yeah. Ever since the world began. ኣላሊና። ኣይትግድምን እያ እታ ናይ ፍርሒ እንተ ኣማኑኤል ይበሃል። ሕጂ መፂእ ዘለኹ ስራሕ ከዓ ሞኖሎግ እዩ። እወ፣ ኣበይ ቅድሚ ሕጂ እንታይ ፈቲንኪ ኣለኺ? እወ፣ ቅድሚ ሕጂ ብናይ ቤት ትምህርትታት እየ ዝወዳደር ነይረ። ብናይ ቤት ትምህርቲ ስራሕ ኣብ መድረኽ ዝሰርሕ ነይረ። ኦኬ። ህርመት ልበይ ንስምዒተይ ነኺኡ፣ ንጉያ ሕልናይ እግረይ ተኪኡ፣ ሃፍ ዕዝር ናብ ኣጻድፍ ድንድል ኮይነ ሰረት መጻኢ ከንጽፍ። ከይሰገኹ ደድሕሪ ባህገይ ክስዕብ፣ ብዘብዘብ ተስፋይ ከንጠብጥብ፣ ሕብሪ ባህገይ ብርሃን ፈጢሩ፣ ብቕልጣፈ ጉዕዞይ ዕረ ምዒሩ። እቲ ትርግታይ ናብ ስጉሚ፣ እቲ ስጉመይ ናብ ፈጽሚ፣ ተወሃሂዱ ብሓደ ባሻ፣ ዕዝር ናብ ኣኽራን ጣሻ። ባህገይ ከናዲ ኔው ኢለ የልምቸው፣ ኣብ ክንዲ ዕረፍቲ መሪጸ ንኸርተት፣ ኣነ ባዕለይ ንኽኸውን፣ ትሕዝቶ ኣካለይ ባዕለይ ንኽውን። ቃል ኣትያ ኣንጠብጢበ ደም፣ ስጋይ ቀቢረ ባህገይ ንኽፍጸም፣ ይኣክል ኣብ ክንዲ ዝኣኽለኒ፣ መመሊሱ ጀለምታይ እንታይ ይስዕበኒ? ክሳብ ዝረክብ ራህዋ፣ ከንሳፍፍ እየ ብህዋ። ስቕ ኢሉ ክፈስስ እዩ ጀለልታይ፣ ክሳብ ዝረክብ መኾፊ ባይታይ። ሉና፣ ድምጺ ጽቡቕ፣ ማለተይ ዝስማዕ ድምጺ እዩ። ዋላ ኣብቲ ክትሕቲ ከለኺ ከማን ይስማዕ ነይሩ። ክስታይ ኣየበለን። ቁሩብ እተን ምንቅስቓሳት ሓንቲ ዓይነት ጥራይ ኮይነን፣ ኣብታ ምንቅስቓስ እየን። እተን ትኸድየን ነበርኪ፣ ናይ እግርኺ ምንቅስቓስ ኹን፣ እተን ናይ ኢድኪ ሓደ ዓይነት ኮይነን። ቁሩብ ኣብኡ ልክዕ ምስቲ ቶን ክትቅይሪ ከለኺ፣ ልክዕ ከኣ ምስኡ ገለ ነገር ምንቅስቓስ ክተርእይና ነይርኪ። እቲ ኣክቲንግሲ ክፈላለ ነይርዎ። ዝያዳ እውን ኣብ ኤክስፕሬሽን ከኣ ክትሰርሒ ነይሩኪ። ሕጂ ብቁሩብ ጎዲሉ ዝስማዓኒ እምበር ካልእ ጽቡቕ። እታ ግጥሚ ናይ መን እያ? መምህረይ እዩ ሰሪሕለይ። ናይ ሃይ ስኩል ከለኹ ዝምህረኒ ነበረ መምህረይ ሰሪሕለይ። ጽቡቕ መሊኻያ ትብሊ? ጽቡቕ ኣጽኒዕካያ ኣለኺ? ቅድሚ ሕጂ ኣብ ካልእ ገጢምካያ ትፈልጢ ዶ ካልእ? እወ፣ ሕጂ ወይ እቲ ግጥሚ ትሕዝትኡ እሳ ይገበርክን ኣለኻ፣ ይተረዳእክን ኣሎ ማለት እዩ። ከምዚ እግርን ከበሮን በበይኑ ዝበሃል፣ እቲ ግጥሚ ካልእ እብል፣ ገጽካ ካልእ። እንድሕር ደኣ እቲ ትሕዝቶ ካብ ውሽጥና ነውፅኦ ኣለና ኮይና፣ ገጽና እውን ባዕሉ እዩ ነቲ ትሕዝቶና ዝመስል። ግን ጀለምታ ገለ ትመልከ ጀለምታ ግን የለን። ኣብ ገለ ገለ ከዓ ከም ናይ ሰሓቕ ሳይ ስምዒታት ነይሩ። ኣብ ገለ እውን ክጠፍኣኪ ዝደለየ መሲሉ ነይሩ። ከም ዘኪርኪ ኩላ ከማን ዝበልካ ኣይመስልን። ገለ ነጢርኪ ክትኮን ትኽእል ኢኺ። ኣብ ገለሲ ጋፕ ነይሩ። ሕጂ እቲ ድምፂ ከም ዝተባሃለ ፅቡቕ እዩ። ክትዋስእ እውን ትኽእል ኢኺ። ማለት ከምዚ ከምቲ ሞኖሎግ መጠንሲ እሳይ ከዓ ደረጃታት ኣይነበሮን። ኣብ ታሕቲ፣ ማእከል፣ ላዕሊ ገለ ሓደ ድምፂ። ሕጂ ከምዛ ምውሳእ ዘይኮነስ ከምዛ ሓንቲ ግጥሚ ኣንብባ ተባሂሉ ሰብ ኣፅኒዑ ሸምዲዱ፣ ሸምዲዱ ከማን ከይተረዳእቶ ዝብላ ዘሎ ኮይና መሲላ። ተረዲእኪ? ሕጂ እንተ ደኣ ክትዳለው እዩ ዘለኪ። ርዱእ እንታይ ይብላ ኣሎ እቲ ግጥሚ? እቲ ኣፈይ ዝዛረቦ ዘሎሲ እቲ ገጸይ ከመስሎ ዘሎ ኢልኪ ጻዕሪ ብዙሕ ትሬኒንግ የድልየኪ። ኣስ መን እያ ክትዛረብ ጸኒሓ? መን እያ ከምኡ ትብል ዘላ? እዚ ትብልዮ ዘለኺሲ መን እያ ከምኡ ትብሎ ዘላ? ምስ ነብሳ እያ ትዛረብ፣ ማለት ባህጊ ውሽጣ ንኽትደሊ ትጽዕር ዘላ። መን እያ እሞ? ሉና ኣይኮነትን እንድያ? እወ። ሕጂ እቲ ናይ ውሽጣሲ ኣይረኸበቶን። እወ። እንታይ እዩ ድሌታ? እንታይ እዩ ድሌታ? እንታይ ዓይነት ሰብ እያ እኮ እያ ክፈልጣ ደልየ? ኦኬ፣ እሳ እውን እንታይ ከም ትደሊ ትፈልጥ። ኣይትፈልጥን ኣላ። እወ። ግን ነብሳ ክትከውን እያ ትደሊ ዘላ፣ ነብሳ ክትመስል። ኣነ ባዕለይ ንኽኸውን እየ። ሓራይ፣ ነብሳ ክትመስል። እንታይ እያ ነብሳ? ኣይትፈልጦን። ባህጊ ድሌታስ ጀለንታይ ንውሽጢ እወ፣ እቲ ድሌታ ኣይፈለጠቶን። ንሳ ግን ከመይ እያ? መን እያ? ንኣብነትሲ ሸቃጢት ድያ? ደራሲት ድያ? ሰራሕተኛ መንግስቲ ድያ? በዓልቲ ሓዳር ድያ? እንታይ እዩ እቲ ኩነታታ እየ ክፈልጥ ደልየ። ሕልሚ ዘለዋ፣ ባህጋ ከምዚ ነብሳ ክትመስል ትደሊ ሰብ እያ። እሞ ነብሳ እንታይ እዩ? ኣብ ክትዕ ከይንኣቱ ደሓን። ሕጂ እንታይ መስለኪ? ንምንታይ እየ ከምኡ ዝብለኪ ዘለኹ? በዓልቲ ሓዳር እንተኾይና ከምዚ ድዩ ኣከዳድናኣ? ናይ ኦፊስ ሰራሕተኛ እንተኾይና ከምዚ ድዩ ኣከዳድናኣ? ሕጂ ንዓኣ መሲልኪ ክትቀርብና እየ ደልየ። ሕጂ እዚ ቀሪብኪ ጨጉርኺ ደሎ ገለ ደሎሲ ካብ ምንታይ ተበጊስኪ ከምኡ ኮንኪ ቀሪብኪ? እንታይ ስለ ዝኾነት እታ ጓል እያ? እየ ክብለኪ ደልየ። ኣብቲ ኮስቲም ክዛረብ ስለ ዝደለኹ ዋላ ኣብቲ ሜክኣፕ። ተረዲኽኒ? እቲ ካልእ ኣብቲ ከምዚ መምህር ዝበለኪ ኣብ ገለ እተን ሰሓቕ ርእየየን ምሽ ኣሎ። እንታይ ኮይና ደኣ ኢለስ ትብልዮ ዘለኺ ካልእ እቲአን ፍሽኽታ ግን ነይረን እንድየን። ኣብቲ ካልእ ከኣ ጽቡቕ ትመጽእ ነይርኪ። እቲ ውጽእ ኮይኑ እምበር ጽቡቕ ከኣ ትብሊ ነይርኪ። ሕጂ ብግቡእ እተን ከም ዝበለኪ ኣጽኒዕኪ ጽቡቕ ድምጺ ኣለኪ። ክትወጽዮ ትኽእሊ ኢኺ። ዋላ እቲ ኤክስፕሬሽን እውን ከተምጽዮ ትኽእሊ ኢኺ በዚ ዝረኣኹኺ ማለት እዩ። ምግራሕ ጥራሕ እዩ ዘድልየኪ።